በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚኣብሔር ንኩላኻትኩም ይኹን። ኣብ ኩሉ ኩርናዓት ዓለም ኮንኩም ነዚ ብቴሌቪዥን ተዋህዶ ዝመሓላለፍ መጽናዕቲ ግብረ ሃዋርያት ትከታተሉ ኣቦታት፣ ኣዴታት፣ ኣሕዋት፣ ሰላም እግዚኣብሔር ንኩላኻትኩም ይኹን። ከምቲ ኩሉ ግዜ እንብሎ፣ እዚ እውን ምሕረት እግዚኣብሔር እዩ። እግዚኣብሔር ስለ ዝፈቐደ፣ ካብ ንሪኦን ዘይንሪኦን ኩሉ ግዜ ዘይታኸስ፣ ዘይድቅስ ሓላዊ ስለ ዘለና፣ ከም ግብርናን ከም ኣበሳናን ደይኮነስ፣ ምሕረቱ ኩሉ ግዜ ዘይውዳእ፣ ጭራስ ዘይጠፋእናስ ጸጋ እግዚኣብሔር እዩ ተባሂሉ ዝተነግረሉ እግዚኣብሔር ምሕረቱ ስለ ዘብዝሓልና፣ ኣብ ዕድመና እዚ መዓልቲ ወሲኹ ናይ ሎማዓንቲ ሰባት ኢሎምና ኣለዉ። ንስላሴ ንኣጋእዝተ ዓለም ክብርን ምስጋናን ይኹን። ምኽንያቱ እዚ ምሕረቶም እዩ፣ እዚ ምሕረት እግዚኣብሔር እዩ። ነቲ መሓሪ ዝኾነ፣ ነቲ ዘይድረት ምሕረቱ ንኣምላኽ ክብርን ምስጋናን ይኹኖ። ኣብቲ ዝሓለፈ ከም ዝክርዎ ብዛዕባ ምዕራግ ናይ ጎይታናን መድሓኒና የሱስ ክርስቶስ እቶም ሃዋርያት ገሪምዎም እናጠመቱ ከለዉ ከመይ ኢሉ ናብ ሰማይ ከም ዝዓረገ ርኢና ነርና። ገለ ሰለስተ ነጥብታት፣ ንምንታይ እዮም ናብ ሰማይ ዝጥምቱ ዝነበሩ፣ እንታይ እቲ ምኽንያት እንዳበልና እንዳረኣና፣ እቲ ዝተፈቐደልና ግዜ ስለ ዝተወደአ ኣብኡ ኣቋሪፅና ነርና። ሎማዓንቲ ከም ፍቓድ ኣምላኽ ካብቲ ዘቋረፅናዮ ክንቅፅል ኢና። ምእንቲ ንመዘከሪ ክኾነና ካብቲ ደው ዘበልናዮ ሽዑ፣ ናብ ሰማይ ዝጥምቱ ዝነበሩ እቶም ሃዋርያት ስለምንታይ? ምኽንያቱ ኣብ ግብሪ ሃዋርያት ምዕራፍ 1 ፍቕዲ 11 እንታይ እዩ ዝብል? ኣቱም ሰብ ገላትያ ስለምንታይ ናብ ሰማይ እናጠመትኩም ደው ኢልኩም ዘለኹም? እዚ ካባኻትኩም ናብ ሰማይ ዝዓርግ ዘሎ የሱስ ከምቲ ናብ ሰማይ ክዓርግ ከሎ ዝረኣኹሞ ከምኡ ገይሩ ክመጽእ እዩ በልዎም። ነዚኣ ሕጂ እንታይ ኢና ኢልና ነርና? ሽዑ ከም ትዝክሮ ናብ ሰማይ ዝጥምቱ ዝነበሩ ስለምንታይ እዮም? ምኽንያቱ ኩላቶም ኣዒንቶም ኣልዒሎም ጎይታ ናብ ሰማይ ክድይብ ከሎ ይርእይዎ ነበሩ። ምናልባት እውን ድሕሪኡ እንታይ ከም ዝኸውን ብዕምቀት ይጽበዩ ነይሮም ክኾኑ ይኽእል። እንታይ ኮን ይኸውን? ክቕጽል ድዩ ክምለስ ድዩ ዝብል ኣሸጋሪ ጉዳይ እዩ ንዓኣቶም። ምኽንያቱ ታርኡ ምስኦም ዝነበረ ጎይታ ዓሪጉሲ ብኡ ድዩ ክተርፍ? እንታይ ክኸውን ዝብል ነይሩ። ድሕሪ ዕርገቱ ኸ እንታይ ከጋጥመና እዩ ዝብል ምኽንያት ነይርዎም። ካልኦት ከምቲ ሽዑ ዝበልናዮም፣ መንግስቲ እስራኤል ክስርተሎም ብናይ ምድራዊ ሓሳብ ካብቲ ዝግዝእዎ ዝነበሩ ናይ ሮማ መግዛእቲ ካብኡ ሓራ ከውፅኦም ይሓስቡ ስለ ዝነበሩ፣ ሕጂ ግና ቅድሚ ዒንቶም እንዳረኣይዎ ናብ ሰማይ ገጹ ክኸይድሲ ትጽቢቶም ይበንን ኣሎ። ትጽቢቶም ነበራያ ነበራ ይኸውን ኣሎ። ስለዚ ናይ ግድን እዩ ክግረሙ። እቲ ሳልሳይ ከዓ እንታይ ኢልና ነርና? ኣቐዲሙ ናብ ሰማይ ከም ዝዓርግ ነጊርዎም ነይሩ። ድሓር ከም ዝምለስ እውን ነጊርዎም ነይሩ። ምናልባሽ እውን ኣብቲ ዝሓለፈ ከም ዝበልናዮ ብኡ ብኡ ንብኡ ዝምለስ መሲሎም ክኸውን ይኽእል። ድሕሪ ሓፂር እዋን ሰማይ ርኢ ኣቢሉ፣ ብፅሕ ብፅሕ ኣቢሉ፣ ርኢ ርኢ ኣቢሉ ዝምለስ ኮይኑ ተሰሚዕዎም ክኸውን ይኽእል። ንላዕሊ ዘቋምቱ ዝነበሩ። እቲ ራብዓይ ነጥቢ፣ እቲ ዕርገቱ ኣዝዩ ግርማ ብዝተመልኦ፣ ክብሪ ብዘለዎ ናብ ሰማይ ክጥምቱ ገይርዎም። እቲ ዕርገቱ ፍሉይ እዩ ነይሩ። ልክዕ ከምቲ ተኣምራት ኣብቲ ናይ ማቴዎስ 17:4 ብዘደንቕ ክብሪ ሙሴን ኤልያስን ምስኡ ክዘራረቡ ምስ ረኣይዎስ፣ ሃዋርያ ቅዱስ ጳውሎስ ኣብዚ፣ ጴጥሮስ ኣብዚ ምህላውና ክንደይ ሰናይ ሰለስተ ዳስ ንስራሕ ኢሉ ኣዝዩ ዝተገረመ። እዚ እውን ብኣእምሮኦም ክቋጻጸርዎ ብዘይክእል ኩነታት ስለ ዝነበረ፣ እዚ እውን ሓደ ዘደንቕ ነገር ስለ ዝነበሮም ናብ ሰማይ ክጥምቱ ኣኽኢልዎም። ሕጂ እቶም መላእኽቲ ኣብኡ እተረኽቡ፣ ነቲ ናይ መወዳእታ ምጽኣት ናይ ጎይታና ንየሱስ ክርስቶስ ከዳልዎም ካብ ሰማይ ተላኢኾም ዝመጹ ኣዝዩ ዘደንቕ ነገር እንታይ እዩ ዝብል ኣብቲ ከነንብቦ ዝጸናሕና፣ እቲ ናይቶም መላእኽቲ ለቢሶሞ ዝነበሩ ልብሲ ክነግር ከሎ ከምዚ እዩ ዝብል። ኣብ ግብረ ሃዋርያት ምዕራፍ 2 እንድሕር፣ ምዕራፍ 1 እንድሕር ርኢና እንታይ እዩ ዝብል? ኣብ ፍቕዲ 10 እንድሕር ርኢና፣ ግብረ ሃዋርያት ምዕራፍ 1 ፍቕዲ 10 እንታይ ይብል ኣሎ? ኣብዚ ምሳይ ዘሎ፣ ንሱ ክዓርግ ከሎ ንሳቶም ናብ ሰማይ ገጾም ክጥምቱ ከለዉ፣ ጻዕዳ ክዳውንቲ እተኸድኑ ክልተ ሰብኡት ኣብ ጥቓኦም ደው ኢሎም ነበሩ። ጻዕዳ ክዳውንቲ ዝተኸድኑ ኣብ ጥቓኦም ደው ኢሎም ነበሩ ይብል ኣሎ። ጻዕዳ ክዳን። ሕጂ እቶም መላእኽቲ እተኸዲኖሞ ዝነበሩ ጻዕዳ ክዳን እንታይ እዩ እቲ ምልክቱ? እቶም መላእኽቲ ነቶም ሃዋርያት ኣብ ውሽጢ ሓንቲ መዓልቲ ወይ ኣብ ውሽጢ ሓደ መዓልቲ ዘይኮነ ዝግለጽሎም ዘለዉ፣ ብዙሕ ግዜ እዮም ተገሊጾምሎም። ብዛዕባ ኣብ ዝተፈላለየ ምኽንያት እዮም፣ ኣብ ዝተፈላለየ ኩነታት መጺኦም ፈልጡ እዮም እቶም መላእኽቲ። ምኽንያቱ ደቂ ሰባት በቲ ዓቕምና በቲ ንርድኦ፣ እግዚኣብሔር ልዕሊ ዓቕምና ክፍትነና ስለ ዘይክእል ከም ደቂ ሰባት ኮይኖም እዮም ዝቐርቡ እቶም መላእኽቲ ማለት እዩ። ሕጂ ኣብዚ ግን እንታይ ኢና ንርኢ ዘለና? ብዛዕባ እቲ ሰማያዊ ክብሪ ናይ ሰማይ ልኡኻት ከም ምዃኖም መጠን፣ እቲ ለቢሶሞ ዘለዉ ክብሪ ናይቲ ሰማይ ዘንጸባርቕ እዩ። እታ ቤተ ክርስቲያን ኣቦታትና ንቤተ ክርስቲያን ከም ጻዕዳ ልብስታት፣ ከም ጻዕዳ ተኸዲንካ ምምጻእ እታ ቤተ ክርስቲያንና ክትእውጅ ኮላ፣ እታ ቤተ ክርስቲያን ከም መርዓት ክርስቶስ ኩሉ ግዜ ልባ ጻዕዳ ቅርብቲ ኮይና፣ ንደቃይቕ ይኹን ንቋሕ ሰም ዝኣክል ክርስቶስ ከም ዝመጽእ እንዳሓሰበት ድልውቲ ክትከውን፣ ድልውቲ ኮይና ነቲ ናይ ምጽኣት ክርስቶስ፣ እቲ ጎይታ ዝምለሰሉ መዓልቲ፣ እዞም መላእኽቲ ጽባሕ ክኸውን ይኸውን፣ ኣብ ሓንቲ ደቂቕ፣ ኣብ ሓደ ሰዓታት ክኸውን ይኽእል፣ ኣብ ሒደት መዓልትታት ክኸውን ይኽእል። እታ መልእኽቲ ግን፣ እዚ ናብ ሰማይ ክኸይድ ዝረኣኹሞ፣ ከምታ ክኸይድ ዝረኣኹሞ ከምኣ ኢሉ ክምለስ እዩ። ሕጂ ንዓመታት መልእኽቲ ቤተ ክርስቲያን፣ መርዓዊኺ፣ ንቤተ ክርስቲያን መርዓዊኣ ክመጽእ እዩ፣ ተዳልያ ክትጸንሕ። እዚ ሃዋርያት ካብ ዝሰብክዎ፣ ንሃዋርያት ካብ ዝንገሮም ልዕሊ 2000 ዓመት ሓሊፉ ኣሎ። እተን መልእኽትታት ግን ኩሉ ግዜ ኣብ ዝተወሰነ ግዜ ክርስቶስ ክመጽእ ከም ዝኽእል ብንጹር ኮይኑ እዩ ዝንገር። Perhaps today፣ ምናልባሽ ሎማዓንቲ ክመጽእ ይኽእል። ምናልባሽ እዚ መልእኽቲ እንዳተዳለወ ክመጽእ ይኽእል። መን ይፈልጥ? መኣስ ከም ንመጽእ፣ ጎይታናን መድሓኒ የሱስ ክርስቶስ ከም ዝወስደና ዝመጽእ ዝፈልጦ የለን። ሃዋርያ፣ ዘማራይ ዳዊት ኣብ መዝሙር 47 ፍቕዲ 5 እንታይ እዩ ዝብል? ኣምላኽ ብእልልታ፣ እግዚኣብሔር ብደሃይ መለኸት ደየበ። እዚ ናብ ሰማይ ብኽብሪ ዝደየበ እግዚኣብሔር ደይቡ ኣይተርፍን። ኣምላኽ ነዚ ኩሉ ኩነታት ምእንቲ ከጥፍኦ ፈለማ ሰብ ኮነ፣ ነቲ ሕደ ፈዳይ ዲያብሎስ ደርበዮ። ድሕሩ ምስቶም ቅድሚ መላእኽቲ ዝነበሩ ሰማያዊ ጭፍራ ናብ ሰማይ ዓረገ። ነቶም ኣብ ምድሪ ዘለዉ ኸኣ፣ እዚ ካባኻትኩም ናብ ሰማይ ዝዓርግ ዘሎ የሱስ ከምቲ ናብ ሰማይ ክዓርግ ከሎ ዝረኣኹሞ ከምኡ ገይሩ ክመጽእ እዩ ተባሂሉ ተስፋ ተዋሂቡ። መላእኽቲ ብጭድራ ብሓጎስ ኣብ ሰማይ ዘመስግንዎ ዘለዉ ሕብረት ንሕና ኸኣ ምስኣቶም ክህልወና ሓደ መዓልቲ መጺኡ ክወስደና፣ ክሳዕ እታ ዝወስደና ግን ተዳሊና ክንጸንሕ። እዘን ሒደት መዓልትታት ኣብዚ ምድሪ ንጸንሐን ናይ ቋሕ ሰሜን ብዓይኒ እግዚኣብሔር፣ በቋጻጽራ እግዚኣብሔር። ኣብ መዝሙር ናይ ሆሳእና ዝዝመር፣ ኣብ መዝሙር 24 ፍቕዲ 7፣ ቴዎድሮ ዝበሃሉ ኣቡን ናይ ሲርያስ እንታይ እዮም ዝብሉ? ኣዚና ብዛዕባ እቲ ናይ ክርስቶስ ነገር ክንሓስብ ይግብኣና። ከምቲ ዳዊት ዝበሎ ኢሎም፣ ኣቱም ደጌታት ርእስኹም ኣልዕሉ፣ ወናይ ዘለኣለም ደጌታት ልዕል በሉ፣ እቲ ንጉስ ክብሪ ክኣቱ ኢሉ ዳዊት፣ ናይ ክብሪ ንጉስ ክኣቱ ምድላዋት ገይሩ ንኹሉ ኸዓ ከም ዝዓደመ፣ ንሕና ንዘይተነስሐ ሰብ ክርስቶስ ንሰማይ ዝዓረገ ብኽብሪ ክመጽእ ክወስደና እዩ ኢልና ኣብ ናይ ንስሓ ህይወት ኮይናስ ንብዙሓት ናብ ንስሓ ኣዳሊና፣ ልክዕ ከምቲ ዳዊት ዝበሎ፣ ኣቱም ደጌታት ርእስኹም ኣልዕሉ፣ ወናይ ዘለኣለም ደጌታት ልዕል በሉ፣ እቲ ንጉስ ክብሪ ክኣቱ ዝበለ፣ ኣብዛ ምድሪ እዚኣ ከምኡ ኮይንና ክንጸንሕ ኢና ተጸዊዕና። ካብ ምድሪ ናብ ሰማይ ምድያቡ፣ ከም ብሓድሽ ድማ ካብ ሰማይ ናብ ምድሪ ምውራዱ፣ ምግሃዱ ብሓይሊ መለኮቱ ክፍጸም ግድን እዩ። እዚ ብዛዕባ ናይ ምዕራጉ ክንሓስብ ከለና እዚ ክርድኣና እዩ። ከም ብሓድሽ ናብ ሰማይ ምስ ተቐበለ ኸዓ ናብ ምብራቕ ተሓወሰ። ብኸምዚ ኸዓ ሃዋርያት ሰገድሉ፣ በቲ ናብ ሰማይ ክኸይድ ዝረኣይዎ መንገዲ ብሓድሽ መንገዲ ክመጽእ እዩ ይብል ናይ ደማስቆ ካህን ዝነበሩ ካህን ዮሃንስ ዝበሃሉ ኣቦ። እዚ ብምሉእ ምስጢር ንምብራቕ ገጻ ቤተ ክርስቲያን እትሰርሓሉ፣ እቲ ተስፋ ክርስቶስ ዝመጻሉ ኢላ ትጽበዮ ንዕኡ ክገልጹ ከለዉ፣ ከምኡ ኢሎም ነቲ ናይ ማቴዎስ 24:27 ወሲዶም እንታይ ይብል? በርቂ ካብ ሰማይ ምብራቕ በሪቑ ክሳዕ ምዕራብ ከም ዝረአ ምጽኣት ወዲ ሰብ ከምኡ ክኸውን እዩ። ስለዚ ንሱ ክመጽእ እናተጸበና ናብ ምብራቕ ገጽና ነምልኾ። እዚ ልምዲ ሃዋርያት እዩ፣ ግን ኣይተጻሕፈን። ኣብ መጽሓፍ ቅዱስ ተጻሒፉ ኣይንረኽቦን ኢና ዝብል። እቲ ብልምዲ እተዋህበና ብዙሓት ኣይተጻሕፈን። እዚ ብትውፊት ንዓባና ዝተመሓላለፈ ይብሉ ኣለዉ እዞም ኣቦ። ቤተ ክርስቲያን ዝተቐበለቶ ልክዕ ከምቲ መጽሓፍ ቅዱስ ተጻሒፉ ዘሎ ኣይተጻሕፈን። ምኽንያቱ ኩሉ ኣብኡ ተዝጸሓፍ ነይሩ ኸዓ ኣብዚ ምድሪ ዘሎ መጻሕፍትስ ምኣኸሎ ዶ ኾን ኢሉ ዮሃንስ ሃዋርያ ከም ዝተዛረበ እቲ ዝተጻሕፈ ውሱን ጥራይ። ተገሪሞም ሃዋርያት ኣዒንቶም ናብ ላዕሊ ክጥምቱ ከለዉ እቶም ክልተ መላእኽቲ ናብ ካልእ ተመሳሳሊ ሓሳብ ከጠምትዎም ክሕስብዎም ከም ዝገበርዎም፣ ንሕና ሎሚ እዚ መልእኽቲ እዚ ከነጽንዖ ከለና፣ እዚ መጽናዕቲ ክንገብር ከለና፣ መለኮታዊ ሰረገላና ናብ ሰማይ ገጻ ትጥምት ደላ። ነታ ቅድስቲ ቤተ ክርስቲያን ንመርዓዊኣ ትጽበ ደላ። ናብታ ሰማያዊት ቤታ ኣብ ሕቕፎ እቲ መለኮታዊ ኣቦኣ ክትከውን ክብራ ሓልያ ዶ ትጽበ ኣላ ኢልና ክንሓስብ እዩ። ክመጽእ በቃ ኢልካ ኣራጢጥካ ምድራዊ ሓሳብ ሒዝካ ዝንበር ናብራ ዘይኮነስ ሰማያዊ ሓሳብ ሒዝካ። ምዕራጉ ኣዝዩ ዘደንቕ እዩ። ምዕራጉ ንሰማይ ኣዝዩ ዘገርም እዩ፣ ዘሐጉስ እዩ ኸዓ። ምኽንያቱ ንብዙሓት ተስፋ ዝህብ ስለ ዝኾነ። ምዕራጉ ንሰማይ ኣዝዩ ተስፋ ከም ዘለና ዘርኢ እዩ። እቲ ግብረ ሃዋርያት ምዕራፍ 1:11 ተደጋጊምና ንሪኦ፣ ኣቱም ሰብ ገሊላ ስለምንታይ ናብ ሰማይ እናጠመትኩም ደው ኢልኩም ዘለኹም? ስለምንታይ? እዚ ካባኻትኩም ናብ ሰማይ ዝዓረገ የሱስ ከምቲ ናብ ሰማይ ክዓርግ ከሎ ዝረኣኹሞ ከምኡ ገይሩ እኮ ክመጽእ። እንታይ ማለት እዩ እዚ ትርጉም? እንታይ እዩ ዝብል ዘሎ? ከምታ ዝኸዳ ዲኸ ክምለስ ዝብል ቅዱሳት ጽሑፋት ንምፍጻሞም ክንሓስብ ዝግብኣና ነገራት ኣዝዩ ብዙሕ እዩ። እንታይ ይብሉ ብዛዕባ ጽሑፋት? ብዛዕባ ምዕራጉ፣ ብዛዕባ ምምላሱ? ኣብ ትንቢት ዘካርያስ ምዕራፍ 12 ፍቕዲ 11፣ ፍቕዲ 10 ኣቢሉ ነቶም ዝወግእዎ ክጥምትዎ እዮም ኢሉ። እንታይ እዩ ዝብል? ኣብ ልዕሊ ቤት ዳዊት፣ ኣብ ልዕሊ እቶም ኣብ የሩሳሌም ዝነብሩ መንፈስ ጸጋን ምህለላን ክኽዑ እየ። ንሳቶም ከኣ ንኣይ ነቲ ዝወግእዎ ክጥምቱ እዮም። ከምቲ ንሓደ ውላድ ዝበኺሉ፣ ከምቲ ንበኹሪ መሪር ሓዘን ዝሓዝንሉ ኣምሪሮም ክሓዝኑ እዮም ኢሉ። እቲ ምምላሱ ኣዝዩ ዘይተርፍ እዩ። ዋላ ወንጌል ዮሃንስ ምዕራፍ 19 ፍቕዲ 37 ከምኡ እዩ ዝብል። እቶም ዝወግእዎ ክርእይዎ እዮም። ስለዚ ክምለስ ከሎ ከምታ ዝደየባ ድዩ ዝምለስ? ልክዕ ከምኡ ኮይኑ ድዩ ክመጽእ ከሎኸ? ከም ወዲ ሰብ ኮይኑ ክመጽእ ከሎ፣ ከም ናይ ሓቂ ሰብ፣ ፍጹም ሰብ፣ ፍጹም ኣምላኽ ኮይኑ ክመጽእ ከሎ፣ ንሱ ሓቀኛ ኣምላኽ፣ ሓቀኛ ሰብ ኮይኑ፣ እዚ ዝወሰዶ ናህና ስጋ ለቢሱ፣ እቲ ክብሪ ኣምላኽ ዝለበሰ ሰብ ክመጽእ ከሎ፣ ፈራዲ ኮይኑ ናብ ሰማይ ክዓርግ። ስለዚ ነቲ ዝመጽእ ፍርዲ ምእንቲ ክንፈርሖ፣ ሎሚ ነዚ ሓሲብና ንነብስና ክንፈቅድ ይግባእ። ኣብ እንታይ ኩነታት ንነብር ኣለና? ከመይ ህይወትና ይሓልፍ ኣሎ ክንሓስብ ይግባእ። ከመይ ገይሮም እዮም ክዓርግ ሪኦሞ? ብስጋ ተንከሞ ዝዳህሰስዎ ነበሩ። ነቲ ብምትንካፍ ዝረኸብዎ ቁስሊ እውን ከይተረፈ ኣብቲ ምሳታቶም 40 መዓልቲ ኣትዩ ንርእሱ ብሓቂ ዝግለጸሉ ዝነበረ ጎይታ ንሰማይ ምዕራጉ ዘደንቕ እዩ። ኣብ ሉቃስ 24:39 እኮ ኣነ ባዕለይ ምዃነይ ኣእዳወይን ኣእጋረይን ርኣዩ፣ ከምዚ ንኣይ ዘለኒ ትርእይዎ ዘለኹም ንመንፈስ ስጋን ዓጽምን የብሉን እሞ ኣረምስሱኒ፣ ረኣዩኒ። እዚ ኣካል እዚ ሕጂ ንሞት ዘይግብኦ፣ ብግዜ እርጋን ክልወጥ ዘይክእል ሰማያዊ መንበር ክህልዎ ዝግባእ፣ ካብ ህፃንነቱ ኣትሒዙ ክሳዕቲ ዝዓበየሉ ዕድመ ክልወጥ ዘይክእል፣ ዕድመ ሰብነቱ እርጋን ዘይትንክፎ፣ በዚ መልክዕ ሰብ በዚ ክመጽእ ከሎ ክርእይዎ እዮም። እዚ ክብሪ እዚ ሒዙ ክመጽእ ከሎ፣ ዘይብስብስ ኣካል ሒዙ ክመጽእ ከሎ ክርእይዎ እዮም። ክልቲኦም ብየማን ክርእይዎ እዮም፣ እቶም ናብ ጸጋም እተፈልዩ ክርእይዎ እዮም፣ እቶም ዝወግእዎ ኸኣ ክርእይዎ እዮም። ኣምላኽ ኣብ ስጋ ኣይክረኣዮምን እዩ። ድሕሪ ፍርዲ ግና በቶም ኣብ የማን ኢዶም ኣብ የማናይ ዘለዉ እቲ ዝዓበየ ክብሪ፣ እቲ ሰማያዊ ክብሪ፣ ብዘደንቕ ክብሪ ክርእይዎ። ብምስሊ ወዲ ሰብ ኮይኑ ንፍርዲ ክመጽእ፣ ነቲ ቃል ክፍጸም ክመጽእ እዩ። ካብቶም ኣቦታት ቤተ ክርስቲያን ቅዱስ ኣገስቲኖስ እንታይ ኢሉ ኣሎ? ብምስሊ ሰብ ኮይኑ ንፍርዲ ክመጽእ እዩ። ነቲ ትንቢት ቃል ምእንቲ ክፍጽም፣ ነቶም ዝወግእዎ ምእንቲ ክርእይዎ፣ ጻድቃን ናብ ናይ ዘለኣለም ህይወት ምስ ኣተዉ ግና ከም ዘለዋ ገይሮም ክርእይዎም። እቲ ፍርዲ ህያዋን ምዉታትን ዘይኮነስ ዓስቢ ህያዋን እዩ። እዚ ፍርዲ ህያዋን ምዉታትን ዘይኮነስ ዓስቢ ህያዋን እዩ ኢሉ ይገልጽ። ክወርድ እንተኾይኑስ ብምንታይ ኢና ክንተሓዝ? ምእንቲ ክብሪ ንጉስ ናብ ከተማ ምስ ኣተወ እቶም ክብሪ ዘለዎም ክርእይዎ ይወጹ እዮም። እንተኾነ ግና እቶም ኣብ ውሽጡ ዘለዉ ተፈራዶ ግን ይጽበዩ። እቶም ክፉእ ዝገበሩ ግን ከምቶም ደስ ኢልዎም ክርእይዎ ነቲ ንጉስ ዝወጹ ኣይወጹን እዮም። ፈቃር ኣቦ ምስ መጸ ምእንቲ ክርእይዎ ክስዕምዎ እቶም ደቁ ዝኾኑ ብቑዓት ዝኾኑ ኣብ ሰረገላ ይውሰዱ። እቶም ዝጉህዩ ግና ኣብ ውሽጢ እዮም ዝነብሩ። ኣብ ሰረገላ ኣቦና ተሰኪምና ክንለዓል ኢና። ከመይ ብደበና ተቐበልዎ። ብደበና ክንለዓል ኢና። እዚ ክብሪ እዚ ክሳዕ ክንደይ ዓቢ ምዃኑ ትርእዩ ዶ ኣለኹም? ኢሉ ቅዱስ ዮሃንስ ኣፈወርቂ። ክወርድ ከሎ ክንቅበሎ ንውጻእ፣ ካብ ኩሉ ዝበልጽ በረኸት ድማ እዩ። እወ ንርከቦ፣ ንሕና እውን ምስኡ ንሓዋሩ ክንከውን ኢና ኢሎም ቅዱስ ዮሃንስ ኣፈወርቂ ይገልጹ። ሃዋርያ ኣትናቴዎስ እውን ተመሳሳሊ፣ እዚ ነቲ ብስጋ ሰብ ዝለበሰ ጎይታ ከም እነምልኾ ዘረጋግጽ መረጋገጺ ምዃኑ እዩ ዝእመን። እዚ ኸኣ ከምቲ ገሊኣቶም ብምኽንያት ኣካላት ብክርስቶስ እተዓንቀፉ፣ ንሕና እውን ብተመሳሳሊ መንገዲ ክመጽእ እዩ። እቲ ክርስቶስ ስጋ ምልባሱ ዝተዓንቀፍዎ ንሕና ምእንቲ ከይንዕንቀፍ ኣብቲ ኣሚንናዮ ዘለና ደው ክንብል እሞኒ ንክርስቶስ ክመጽእ ከሎ ከኣኒ ብኽብሪ ክንሪኦ ኢና ኢሎም። ኣብ ፍቕዲ 12 እንድሕር ከይድና፣ ፍቕዲ 11 ወዲእና፣ ምዕራፍ 1 ግብሪ ሃዋርያት ፍቕዲ 12 እንታይ እዩ ዝብል? ሽዑ ደብረ ዘይቲ ካብ ዝበሃል ንየሩሳሌም ከኣ መንገዲ ሰንበት ዝኣክል ካብ ዝቐርብ ከረን ናብ የሩሳሌም ተመልሱ። ሕጂ እዚ ፍጻሜ እዚ ኣበይ እዩ ዝፍጸም ዘሎ? ኣብ ሽዑ ደብረ ዘይቲ ካብ ዝበሃል ንየሩሳሌም ከኣ መንገዲ ሰንበት ዝኣክል ካብ ዝቐርብ ከረን ናብ የሩሳሌም ተመልሱ። ምኽንያቱ እዚ ፍጻሜ እዚ ምስ ረኣዩ ልቦም ነደደ። ንሳቶም ከኣ ሰገድሉ፣ ብዙሕ ሓጎስ እውን ተሓጎሱ፣ ናብ የሩሳሌም ተመልሱ እዩ ዝብል። ዋላ ኣብ ሉቃስ 24 ፍቕዲ 52 እውን ልክዕ ነቲ ምምላሶም ምስቲ ናይ ግብሪ ሃዋርያት 1 ፍቕዲ 12 ይመሳሰል። እቲ ኣብ መንጎ ከረን የሩሳሌም ዝነበረ ርሕቀት ናይ መዓልቲ ሰንበት ጉዕዞ እዩ ዝብሎ በቲ ናይ ደቂ እስራኤል ኣዘራርባ። ዳርጋ ናብ 1 ኪሎ ሜትር ገጹ እውን ክኸውን ይኽእል እዩ። ምኽንያቱ ብመሰረት ናይ ሕጊ ናይ ወይ ከዓ ልምዲ ናይ ኣይሁድ እንታይ እዩ ዝብል? ሓደ 2000 ስጉምቲ ቢሎም እዮም ኣብ መዓልቲ ሰንበት ክኸዱ ዝግብኦም ዝብል ኣብቲ ናቶም ሕጊ ኣለዎ ማለት እዩ። ካብኡ ንላዕሊ ክኸዱ ኣይፍቅደሎምን። ስለዚ መንግስቲ ክርስቶስ ኣብ ሰማይ ከም ዘላ ምስ ፈለጡ፣ እቲ ጎይታ ዝዓረገሉ እዋን ውሽጣዊ ሓጎስ ኣምጻሎም። ምኽንያቱ ናይ የሩሳሌም ንግስነት ካብ ናይ ሮማ መግዛእቲ ገለ ዝብል ሓሳብ ምድራዊ ዝነበረ ከም ዘይኮነ፣ ኩሎም እቶም መላእኽቲ ምስ በልዎም፣ ነዚ ሓሳብ እዚ ምስ ረዓሙሉ፣ ምስ ተረድኦም፣ ኣዝዮም ተሓጒሶም። ኣብዚ ሓጎስ እዚ ኩነታት ኮይኖም ብርትዐ ስለ ዝሃቦም፣ ከምቲ ኣብ መጽሓፍ ነህምያ 8:10 እንታይ እዩ ዝብል? "ሓጎስ ጎይታ ሓይልኹም" እዩ ዝብል። ንወንጌል ንኽሰብኩ፣ ተስፋ ዘለዎ ስራሕ ንኽሰርሑ፣ ነቲ እግዚኣብሔር ዝኸብረሉ ጉያ ንኽጎዩ ዓቢ ምኽንያት ኮይኑ። ኣብ ቅድሚ ኩላ ዓለም ውዕለት ጎይታ ክምስክሩ ኣብ ኣእምሮኦም እዚ ሓሳብ እዚ ሰሪጹ። እምበኣር ክምለስ እንተኾይኑ፣ ንሕና ኸዓ ከምቲ ካልኣይ ጴጥሮስ ምዕራፍ 3 ፍቕዲ 12፣ ነቲ ምጽኣት መዓልቲ ኣምላኽ እናተጸበኽኩም እናቀላጠፍኩማን ዝብል እዚ ሓሳብ እዚ ኣብ ልቦም ሰሪጹ። እቶም ሃዋርያት ነቶም ክልተ መላእኽቲ ብዛዕባ እቲ ጎይታ ካልኣይ ምምጻእ ዝገለጸሎም ኣይሓተትዎምን። ከመይ እቲ ናብ ሰማይ ዝዓረገ ሓጎስ ስለ ዝተንከፎ፣ ትርጉሙ ስለ ዝተረድኦም፣ ከምቲ መዝሙር 18 ፍቕዲ 9፣ ኣብ ትሕቲ ኣእጋሩ ብርቱዕ ጣቓ ነበረ እሞ ንሰማያት ለጠቕ ኣቢሉ ወረደ ዝብል ክመጽእ ምዃኑ፣ ሓደ መዓልቲ ኸዓ ክወስደና ዝኽእል ምዃኑ እዚ ተስፋ ነይርዎም ኢሉ ቅዱስ ዮሃንስ ኣፈወርቅ። ንሱ ጎይታ ሰማይ ምዃኑ ኣስተውዒሎም ነበሩ እቶም ደቂ መዛሙርቲ ኢሉ ቅዱስ ዮሃንስ ኣፈወርቂ ኣብቲ ነዚ ክገልጾ ከሎ። ቅጽል ኣቢሉ ኸዓ ንጉስ ኣብ ሰረገላ ንጉስ እዩ ይረአ እሞ ሰረገላ ንጉስ እውን ከምኡ እዩ ተላእከ። ስለዚ ልክዕ ከምቲ እታ ንንጉስ ሰረገላ ዘላቶ ተሰረገላ ኸዓ ነቲ ንጉስ ኢላ ትዳሎ፣ ንዓና እውን እዚ ክብሪ እዚ ኣለና ኢሉ። ግብሪ ሃዋርያት ምዕራፍ 1 ፍቕዲ 13፣ እግዚኣብሔር ተፈቒዱ ንሕና ብህይወት ተጸኒሕና ኣብቲ ዝቕጽል ክንሪኦ ኢና። ግን ናይ ሎሚ መልእኽትና እንታይ ኢና ንብል ዘለና? ሃዋርያትሲ ተሰዊጥዎም፣ ሃዋርያትሲ ተረዲእዎም፣ ሃዋርያትሲ እቲ ጎይታ ንሰማይ ዝዓረገ ልክዕ ከምኣ ኢሉ ክመጽእ እዩ። ስለዚ ንሕና ኣብቲ ዝመጸሉ ግዜ፣ ኣብቲ ዝምለሰሉ እዋን ክንጽበዮ፣ ከነቀላጥፎ፣ ዕዩኡ ክንዓዪ፣ ስርሑ ሰሪሕና ክንጸንሕ። ኣነ እዚኣ በጺሐ ክመጽእ እሞ ንስኻ እዚኣ ኣዳልዋ፣ እዚኣ ግበር እንድሕር ኢሉ ሓደ ሰብ ንሓደ ሰብ ሕድሪ ሂብዎ እሞ ከየርክበኒ ወዲኤን ክመጽእ ኢሉ ነቲ ዝተዋህቦ ዕዮ ከም ዝጎዪ፣ ንሕና ኸኣ ብዛዕባ ምጽኣት ናይ ጎይታናን መድሓኒናን የሱስ ክርስቶስ፣ ብዛዕባ ዕርገት ንሰማይ ዝኸደሉ ምምላስ ከም ዘሎ ሓሲብና፣ ህይወትና ክንፈቅድ፣ ህይወትና ከነመዓራሪ፣ እዚ ብዓለም ንሪኦ ዘለና ኩሉ ኩነታት ሓላፋይ። ኣብዛ ምድሪ እዚኣ 30 70 ዘይኮነ፣ ሳላ ውግእን ሳላ ስደትን ሳላ ሕማምን ሰብ እቲ ዝተባህለ 70 80 ከማን ኣይበጽሖን። እዚ ኩሉ ቴክኖሎጂ ሃልዩ፣ ተስፋና ንዘለኣለም እንነብረሉ ኣብ ሰማይ እዩ። ሎሚ ነቲ ሰማይ ዘላ ቤትና ሃረር ክንብል፣ ነቲ ቦታ ከዳልወልና ዝኸደ ጎይታ ክንናፍቖ፣ ማራናታ ንዓ የሱስ ክርስቶስ ተመለስ። ኣታ ዕረፍቲ፣ ኣታ ሰላም፣ ኣታ ህድኣት፣ ኣታ ኣቦ ኩሉ መፍትሒ ዝኾንካ ንዓኻ ንጽበ ኣለና ክንብሎ፣ ነዚ መጽናዕቲ እዚ ክንገብር ከለና እዚ ክንሓስብ፣ ሓሳብና ሓሳብ ሰማይ ክኸውን፣ ነዚ መጽናዕቲ እዚ ኸኣ እግዚኣብሔር ተፈቒዱ ንሕና ብህይወት ተጸኒሕና ተረዲኡና ህይወት ንረኽበሉ ክኸውን እግዚኣብሔር ሰናይ ፍቓዱ ይኹን። ንኣብን ንወልድን ንመንፈስ ቅዱስን ምስጋና ይኹን፣ ሎምን ኩሉ ሻዕ ንዘለኣለም።